زي بحاليوت من قصقاس لسان فتحي كفل ميديا ناتدالو زقرب اب حواريوي تلقوم امنان زتكوري فتحي بعين امنتنا حقن رتعن اب قعزو خرستنا كمين بخمين كنرعمو خمز قبا قدس مصحاف بموكاس مزقب هايمانوت بمموركاس والسانيتات كال اي قبائي فاتيكان بمتقاس كم اون زتفلاليو كاتوليكاوين منفساوي صحفات بمخلاص افلطو كاتوليكاوين مؤمنان كبن ببال زعلبه مدبيو لسان فتحي وتوصى عليتن كسرن بكبرن بغالاتن يخون لسان فتحي وتوصى عليتن كسرن بكبرن بغالاتن يخون لسان فتحي لسان فتحي أقدم أبيلو أبقصر عسر تقلته بسلام زحدر سلامه هزبي كم زلنا ذكرنا كم برخة سنين مرعينا قنعيو انتقنا سلام كبهالن كله وقق زيبلو ترح مالتا يكونن منغو تتصاررتي وغنات ميزان حيل بمحلاو نزركب سلام زرؤون أيكونن بملاخن عبلالن سرعات زمتصون أيكونن سلام كبهالن كله بقبؤن قنعن أقباب نزكايت مدى فتحن رتعن زرئيو مأنتو زي عاوشت أوي رقعتن هدعتن زتمركو سيو سلام مالت كل وغن مسلو زجبت ألون بحقاوي من قدي قبؤ زرخبولون انك خوان ازي سلام زي كمتس زخئل اتي نحبرة السب زسرع أملاخ عابزهبو وشت أو سنيت انك مسرتن بتي نفتحي تسامي أوم زنك أساقسو سبات عاب قبري انك وعدنيو نسلام اب حدقا زودق قفعن زي فتحاون كونتات كسعررن عابقن ان تعبيتن زي متأمانن كنقسن كليو زخونا يخون سب مسلون كبرون كتنكف قبؤن كسئن كله مسرتات سلام يحمم كم او فتحي زصبيون بمنقد حقي زدليون زتتعزون بزقلطفه فتحي خمز رخبو مقبار نسلامن دلدل مسرتن من صافن كخون زتداناوي فتحي زتلفقه فتحي زتباهلون نخونتي كونن مدب فتحن سلامن بحنساب تقانيو زخيدن بر كنصاصل ايكلن اتي حوخا ابيالو زبل زناو صحتو زلعله مقالحون اوياتون نبعاتون كام مدرين اب املاخ زطرعلو زفترت معراف 4 فقد 10 كنتن بقلص يزرأيلون زسمعلون كوينولا إذا خصمعوا تصنعهم كاب حواريوت ملأختي كاتوليكاويان باباسات إريترا حوخا أبيالو فقد 30 أسمرا زمن التنسائي كلتشحن 14 Thank you.
ሰላም ክቡራትን ክቡራንን ተኸታተልቲ ድምፂ ልሳን ፍትሒ ከም መቐጸልታ ናይቲ ኣብ ሓዋርያዊ መልእኽቲ ሰላምን ምዕብልናን ተደሪኽና ብተኸታታሊ ነቕርቦ ዘሎና መደብ ሎሚ እውን ቁፅሪ 4 ቁኑዕን ብቑዕን ምዕብልናን ዝብል ትሕዝቶ ሒዝና መጺና ኣሎና። ንስለ ምክታልኩም ኣቐዲምና ነመስግን። እዚ ብሓልዮት ካቶሊካዊ ምንቅስቓስ ልሳን ፍትሒ ሰላም ክርስቶስ ዝዳለወልኩም ድምፂ ልሳን ፍትሒ እዩ። ቁፅሪ 4 ቁኑዕን ብቑዕን ምዕብልና ኣብቲ ዝጽበየና ጉዕዞ ገለ ጸገማት ከም ዘሎካ ዘይንስሕቶ እንተኾንና እዚ ናይ ሕጂ ለውጢ ወይ ምዕራፍ ንድሕሪት ክብል ናብ ዘይክእለሉ ናብ ወግዓዊ ናጽነት ሃገርና ኣቢሉ ቀኒዑ ኣሎ። ደጊምሲ ብዓሚቕ ምጽንናዕ ንድሕሪት ምምላስ ኣይክእልን እዩ ክንብል ንደፍር። ምእንቲ እዚ ካብዚ ዘለናዮ ሕልፍ ኢልና ብሰፊሕ ኣረኣእያ ናብቲ ናይ ሃገርና መጻኢ ስርዓት ገጽና ክንጥምት ግቡእ እዩ። ፖለቲካን ክበሃል በቲ ወግዓዊ ትርጉሙ እንተደኣ ተወሲዱ ንሕና ከም መጠን ጓሶት ቤተ ክርስቲያን ፖለቲካዊ እማሜ ወይ ሕንጻጻት ከነቕርብ መደብና ኣይኮነን። ግዳ ካብቲ ንፈለማ ጊዜ ምስ ናይ መሪሕነት ኣባላት ብዝገበርናዮ ርክብ ከም ዝተገንዘብናዮ በዚ ሕንቆቕ ዝኾነ ናይ ምስግጋር እዋን ብርሁን ንጹርን ሓሳባት ዘለዎምን ክእለትን ብቕዓትን ዝጨበጡን ሰባት ንሃገርና ዝተረከቧ ኾይኑ ስማዓና። ምእንቲ እዚ ቤተ ክርስቲያን ብዛዕባ ሕብረተሰብ ኣብ እትህቦ ትምህርቲ ተመርኪስና ኣብ ኩሉን ንኹሉን ይጠቅም እዩ ዝበልናዮ ገለ መሰረታዊ መምርሒታት ጥራሕ ከነዘኻኽር ንፈቱ። በዚ መምርሒታት እዚ ቤተ ክርስቲያን ንኹሎም ሰብ ጽቡቕ ድላይ ዝኸውን ቁኑዕን ብቑዕን ምዕብልና ወዲ ሰብ ብውልቀ ሰብ ኮነ ብማሕበር ዘምጽእ ዱልዱል ማሕበራዊ ናብራ ንምህናጽ ዘገልግል ገለ ሓሳባት ከነቐርብ ኣመንትን ዘይኣመንትን ዳርጋ ኹሎም ከም ዝሰማምዕሉ እቲ ኹሉ ኣብዛ መሬት ወይ ምድሪ ዓለም ዘሎ ዓንዲ ማእከሉን መወዳእታ መጠርነፊኡን ሰብ ስለ ዝኾነ ኩሉ ጊዜ ብመንጽር ወዲ ሰብ ክጥመት ኣለዎ እናበለ ጉባኤ ቫቲካን ካልኣይ የረጋግጸልና። ብወገን እቶም ዘይኣመንቲ እቲ ኣብ ልቢ ነፍሲ ወከፍ ዝተሰቑረ ስነ ምግባራዊ ወይ ሞራላዊ ሕልና ንሱ ናይ ህይወት ወዲ ሰብ ጠርናፊ ሕምብርቲ ኾይኑ እኳ እንተተገመተ ንዓና ንኣመንቲ ግን እዚ ናይ ህይወት ሰብ ጠርናፊ ነጥቢ ካብቲ ሰብ ብኣምሳል ኣምላኽ እዩ ተፈጢሩ ብኣምላኽ ከኣ ኣብ ልዕሊ ኩሉ ምድራዊ ፍጡር ዋና ኾይኑ ተሾመ ዝብል ልዑል ርድኢትን ሓሳባትን ዝመጸና እዩ። ናይ ኩሉ ማሕበረሰባውን ወይ ሶሻል ፖለቲካውን ኢኮኖምያውን መደባት መለክዒ ወይ መምዘኒ ሰብ እዩ። ስለዚ እውን ኩሉ ናይ ሕብረተሰብን መሳርዕን ትካላትን ዕላማኡ መብዛሕትኡ ሰብ ክእለቱ ዘማዕብለሉን ናይ ታሕጓስን ናይ ውሕልነትን ግቡእን ሃረርታኡን ዘርውየሉ ጥጡሕ ኩነታት ምምሃዝን ቀጺሉ ድማ ከም ዝምዕብልን ምግባር እዩ። እዚ መሰረተ ሓሳብ እዚ ኸነዘኻኽር ኣድላይ ኾይኑ ረኺብናዮ ኣሎና። ምኽንያቱ ድማ ሃገር ንምህናጽ ሃረር ብምባል ብዘይ ምፍላጥ እውን ክኸውን ይኽእል ንናይ ውልቀ ሰብ ወይ ድማ ፐርሰን ክብርን ግምትን ብናይ መሳርዕን ወይ ድማ ስትራክቸርስ ቴክኒካዊ ግድነታትን ስለ ዝርከብ እዩ። እዚ ግን ንናይ ኩሉ ክብርን ግምትን ኣዘናቢሉ ሓድሽ መልክዕ ባርነትን ምዝመዛን በለጽን ዘስዕብ እዩ። ሰብ ናይ ኩሉ ዓንዲ ማእኸል ወይ መሰረት ምዃኑ ክፍለጥ ዝኽእል ቅድሚ ኩሉን ልዕሊ ኩሉን
መሰረታዊ መሰላቱ ክጭብጥ እንተኸኣለ እዩ። መሰረታዊ መሰላትን ክበሃል ድማ በብ ዓይነቱ ኹርናዓ ዝጥምት ኮይኑ ብወገን ሞራል ንውልቀ ሰብ ዝርኢ ብወገን ህንጸተ ሰብ ወይ ድማ ካልቸር ሓቂ ንምርካብን ሓሳብካ ንምግላጽን ናጻ ስለ ምዃኑ ብወገን ትምህርቲ ዝኾነ ይኹን ንኽመሃር መሰል ከም ዘለዎ ብወገን ሃይማኖት ወይ እምነት ሕልናኡ ብዘብርሃሉ ኣገባብ ንኣምላኹ ኸኽብርን ስቱር ወይ ግልጺ ኣምልኾ ኸቕርብን ዘለዎ መሰል ብወገን ኢኮኖሚ ናይ ስራሕን ናይ ናጻ ምህዞታትን ወይ ተበግሶታትን መሰል ብወገን ፖለቲካ ድማ ንህዝብን መንግስትን ኣብ ዝምልከት ወግዓዊ ጉዳያት ናይ ምስታፍ መሰል ወዘተ ቢልና ክንጽብጽብ ንኽእል። ነዘን መሰላት እዚኣተን ክንሕሉ እንተደኣ ኽኢልና ኩሉ መሳርዓትን ወይ ድማ ስትራክቸርስ ተግባራትን ወይ ድማ ፋንክሽንስ ኣብ ኣገልግሎት ወዲ ሰብ ውዒሉ ማለት እዩ። ብኣንጻሩ ነዘን መሰላት እዚኣተን ሸለል ምባል ማለት ንሰብ ናይቲ መሳርዓትን ተግባራትን ወይ ድማ ምንቅስቓሳትን ባርያ ወይ ጉዙእ ምግባሩ ማለት እዩ። ስለዚ ኸዓ እቲ ዝህነጽ ማሕበረሰብ ምእንቲ ረብሓ ሰብ ዘይኮነስ ኣንጻር ሰብ ይኸውን። ባዕልኻ ንባዕልኻ ምጥፋእ ማለት እዩ። ብውልቀ ሰብን ብመሰላቱን ክንግደስ እንተደኣ ደሊና ባህርያውን ምቹኡን ዝኾነ ቦታኡ ንሓባራዊ ረብሓ እንገብሮ ኣቓልቦ እዩ። ክልቲኡ መሰረተ ሓሳባት ኣይጋጮን እዩ። ከመይ ናይ ሓባር ረብሓ ክበሃል እንከሎ እቶም ንጽል ኣባላትን ጉጅለታትን ብፍጹምን ጥዑምን ኣገባብ ርእሶምን ከማዕበሉ ዝኽእሉሉ ናይ ማሕበራዊ ናብራ ኩነታት ዝተዋህለሉሉ ይኽበሃል ይከኣል። ስለዚ እውን ክልተ ተደጋጋፊ ነገራት ኮይኑ ይርከብ። ሳላቲ ናይ ሓባር ረብሓ መሰረተ ሓሳብ ወልቀ ሰባትን ጉጅለታትን ናይ ሕቡር ኣነባብረኦምን ግድነትን ድሌትን ክፍጽሙሉ ዝኽእሉ ምቹው ቦታ ማሕበራዊ ናብራ ምዃኑ እዩ። ብኻልእ ወገን ድማ ሓባራዊ ረብሓ ንናይ ብሕቲ ጠቕሚ ዘይዓግት እኳ እንተኾነ ኣብ መንጎ ናይ ውልቀ ሰባትን ናይ ማሕበረሰብን ናይ ገሊኡ ወገናቱን ግድነትን ድሌትን ረብሓን ሚዛናዊ ዝኾነ ምውሃድ ክህሉ የድሊ። ኣብ መንጎ ናይ ውልቀ ሰብ ረብሓታትን ናይ ካልኦትን ድሌታትን ዘሎ ርክብ ግጭትን ምስሓብን ከምጽእ ስለ ዝኽእል እንተ ደኣ ካብ መስመሩ ሓሊፉ ድማ ሕቡር ወይ ንብረት ናብራ ዘይከኣል ኮይኑ ናብ ዘይምውሃድን ናብ ምብትታንን ከድህብ ናይ ግድን እዩ። ንማሕበራዊ ኣነባብራ ዝመርሕ መሰረተ ሓሳብ እምበኣር ክንዲ ኣብ መንጎ በበይኖም ዝኾኑ ውልቀ ሰባትን ጉጅለታትን ወገናትን ዘጋጥም ህልኽን ቃልስን ዝኸውን ኣብ ሓደ ቐጻልን ዱልዱልን ዝኾነ ምትሕብባር ተመስሪትካ ብሓባራዊ ምትሕግጋዝ ኣቢልካ ናብቲ ናይ ሓባር ረብሓ ምብጻሕ ክኸውን ይግባእ። ኣብ ሓፈሻዊ ባህሪ ደቂ ሰባትን ሓባራዊ ድሌታቶምን ተመርኪሱ ምስቲ ኣምላኽ ዝመደቦ ናይ ኩሉ ሓድነትን ሕውነትን ዝሰማማዕ እንተሎ እቲ ናይ ሓባራዊ ምትሕጋዝ መሰረት ሓሳብ ፕሪንስፕልስ ኦፍ ሶሊዳሪቲ እዩ። ምትሕብባር ማለት ሓደ ኣብ ግዜያዊ ስምዒት ዝተመስረተ ንዝቐረበ ኾነ ንዝረሓቐ ውፅዕ እተርእዮ ናይ ርህራሄ ኣገባብ ጥራይ ወይ ከዓ ኣፍኣዊ ዝምባሌ ኣይኮነን። ብኣንጻሩ ምትሕብባር ወይ ድማ ሶሊዳሪቲ ማለት ንናይ ሓባር ረብሓ እትገብሮ ቆራጽን ብሉጽን ውሳኔን እተርእዮ ቀጻሊ ጻዕርን እዩ። እምበኣርከ ሰማዕትና ንሎሚ ኣዳሊናዮ ዝነበርና እዚ ነይሩ። መቐጸልታ ናይዚ ዝመጽእ ሰሙን ሒዝናልኩም ክንቀርብ ኢና። ክሳብ ሽዑ ግን ሰሰናይ እንዳተመነና ኢና ንፋነወኩም። وتروسع ليتن كسرن بكبرن
ሓልዮት ምንቅስቓስ ልሳን ፍትሒ ክፍሊ ሜድያ እናተዳለወ ዝቐርብ ኣብ ሓዋርያዊ ተልእኾ ምእመናን ዘተኰረ ፍትሒ ብዓይኒ እምነትና ሓቅን ርትዕን ኣብ ጉዕዞ ክርስትና ከመይን ብኸመይን ክንራእሞ ከም ዝግባእ ቅዱስ መጽሓፍ ብምውካስ መዝገብ ሃይማኖት ብምሙርካስ ውሳኔታት ካልኣይ ጉባኤ ቫቲካን ብምጥቃስ ከምኡውን ዝተፈላለዩ ካቶሊካውያን መንፈሳዊ ጽሑፋት ብምኽላስ ኣፍልጦ ካቶሊካውያን ምእመናን ክብ ንምባል ዝዓለበ መደብ እዩ ልሳን ፍትሒ